ዘ ወይ መንፈሳዊ ፍረ ማንም ሰብ ስለ ዝኾነ ዝፈርዮ ነገር ኣይኮነን። መንፈሳዊ ስለ ዝኾነ፣ ናብ ጎይታ ስለ ዝመጸ፣ ናብቲ መንፈሳዊ ምድሓን ስለ ዝመጸ ዝፈርዮ፣ ካብኡ ዝርከብ ካብ ኣምላኽ ዝኸውን ፍረ እዩ። ካብቲ ሰብ እዩ ዝርከብ፣ ግና ካብ ኣምላኽ ዝኸውን ፍረ እዩ። ስለዚ ካብቲ ሰብ እቲ ፍረ እቲ ክርከብ መጀመርታ ናብታ ማዕረታ ናይ ሃዋርያት ዝኽብረታ እምነት ክንመጽእ ክንክእል ኣለና። ስለዚ ሎም መዓንቲ ነፍሲ ወከፍና ነቲ ኣሚንናዮ ዘለና እምነት ክንፍትሾ ክንክእል ኣለና። ናይ ብሓቂ ኣነ ጴጥሮስ ዝኣመና እምነት፣ ጴጥሮስ ዝተኸተላ እምነት፣ ዝሰበኻ እምነት፣ እሳ ዶ ተረዲኣኒ ሒዘያ ኣለኹ? መጽሓፍ ቅዱስ ብዛዕባ እዚ ክዛረብ ከሎ፣ እሞ ከመይ ኢልና ንእመን ገለ ንዝብል ሕቶና ዝምልስ፣ እምነት ካብ ምስማዕ ኢሉ፣ ምስማዕ ካብ ቃል ክርስቶስ እዩ። ስለዚ እምነት ናይ መጀመርታ ከነምጽኦን ክንረኽቦን ንኽእል ካብ ምስማዕ ቃል ክርስቶስ እዩ። ቃል ኣምላኽ እንታይ ይብል? ከም ቃል ኣምላኽ ዝኾነ እምነት፣ ቃል ኣምላኽ ዝምስክሮ እምነት፣ እዚ እቲ እምነት ዝበሃል።